ትግራይ ንከላኸል። ንሰላም ንራህዋ ንዋደቕ ንምክት ንሰንደቕ ዕላማ ንዕቤት ንሓርነት ንድሕነት ህዝብና ወትሩ ውፉያት። ካብዚ ካብ ሚኒስትሪ ምክልኻል ዕዙዝን ዝኸበረ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ቀኒኹም? ሎሚ እውን ከምቲ ልሙድ መደባትና ሓደ ድሕሪ ሓደ ሰሪዕና ናባኹም ንምቕራብ ኣብ መስመር ኣለና። ፈለማ ዝቐርብ ትሕዝቶና ንልምዓታዊ ንጥፈታት ሓይልታት ምክልኻል ኤርትራ ኣብ ምህናጽ ሕክምና ድግድግታ ዝምልከት ዝተዳለወ ትሕዝቶ እዩ ክኸውን። ምክትታልኩም ብኽብሪ ንዕድም። ሰራዊት ኤርትራ ሃገር ኣብ ትጠልቦ ኩለ መዳያዊ ተልእኾ ኣብ ቅድሚት ብምስላፍ ተወፋይነቱ ኣርእዩን የርእይ ኣሎን። እዚ ካብን ናብን እናተወራረሰ ዝመጸን ንዝቕጽል ወለዶ እውን ዝመሓላለፍ ዘሎን ሃገራዊ ባህሊ እምበኣር መግለጺ ሰራዊት ኤርትራ እዩ። ስለ ዝኾነ እዩ ኸኣ ቅርጺ መሬት፣ ባህርን ኩነታት ኣየርን ከይበደሆ ዕማማቱ ብተወፋይነት ዘሰላስል ዘሎ። ረሃጹ እናንጠብጠበ ዝሰርሖም ዘሎ ህንጻውን ልምዓታውን ስርሑ ኣብ ህዝቢ ንዝፈጥሮ ዘሎ መስተርሆት ከኣ ቀንዲ ሕላገት ሞስኡ እዩ። ክፍለ ሰራዊት 29 ሳልሳይ ብርጌድ እምበኣር ኣካል ናይዚ ሃገራዊ ልምዓት ብምዃን ኣብ ድግድግታ ኣብ ዝሰላሰል ዘሎ ኣብ ምሕዳስን ምስራሕ ሓደስቲ ኣባይትን ካልእ መሳለጥያን ናይቲ ወተሃደራዊ ሕክምና ክትነጥፍ እያ ጸኒሓትና። እዚ ህንጻዊ ስራሕ ካልኦት ኣሃዱታት ናይ ተወርዋሪ እዚ እውን ተሳቲፈንኦ እኳ እንተነበራ፣ ኣብዚ ሕጂ ሰዓት ግን እዛ ብርጌድ እያ ሙሉእ ብሙሉእ ነቲ ዕማም ተረኪባ ተቐጽሎ ዘላ። ሕራይ፣ እቲ ሓፈሻዊ ናይዚ ህንጻ ኣብ ድሕሪ ባይቶ ክንጅምር እንተ ደኣ ኮይና፣ መበገሲኡ ካብ ኣብ 2023 ወርሒ 8 ዕለት 16 እዩ ኣብዚ ናይ ደገፍ መንደቕ ተጀሚሩ። ልክዕ ኣብኡ ዝተፈላለየ ናይ ኣሃዱታት ናይ ተወርዋር እዚ ከም በዓል እንዳ 22፣ 59 እየን ጀሚረኖ። ብወግዒ ድሓር እቲ ናይ ገዛ ምስራሕ ኸኣ ኣብ ዕለት 1 ወርሒ 9 2023 ተጀሚሩ ማለት እዩ። ክሳብ እዛ ሕጂ ሰዓት ከኣ በብዓቕሙ በብናቱ ብፍጹምና ኣይተወደአን፣ ግን ሓፈሻዊ ክሳብ ሕጂ በጺሕና ዘለና ስራሕ ከኣ እዚ ትሪእዎ ዘለኹም ማለት እዩ። ብዛዕባ ውህደት እንተኾይኑ ኣነ ብጣዕሚ ጽቡቕ። ትረፍ ዝተፈላለየ ኣሃዱ መጺኡ ኣብዚ ክመጸካ፣ ኣብ ሓደ ኣሃዱ እውን ከምዚ ስምረት እውን የጋጥመኒ ኢልካ ኣይትሓስብን። ምኽንያቱ ንሕና ዝተፈላለያ ኣሃዱታት ይመጻና፣ ንሕና ልክዕ ኣብዚ ኣሃዱ ካብ ንመጽእ 2003 ወርሒ 8 ዕለት 16 ነዚ ድጋፍ እና ጀሚርናዮ። ካብኡ ካብ ዕለት 1 ወርሒ 9 ከዓ ነቲ ስራሕ ምጥፉ ጀሚርና። ካብ ሰዓት እዚ እንዳ 22 መጽያ ምሳና ከም ሓንቲ ኣሃዱ ከም ኣባል ህንጻ እምበር ከም ካልእ እውን ኣይንሪኣን። ብሓንሳእ ስሙር ሰሪሕና 59 እውን ምሳና። ሕጂ እውን ኣብ ሰዓት እዚ ናይ ዓመትን ሓደ ወርሕን ዝኸውን ምሳና እንዳ 29 እውን ከይዶም ብጣዕሚ ከምዚ ክልተ ኣሃዱ ኢሉ ሰብ ዝፈልየና ሰብ ወይ ካልእ ኣሃዱታት ኢሉ ዝፈልየና ወላ ሓደ ሰብ የለን። ንምንታይ እዚ ከኣ እዚ ኣሃዱ ዝሰርሕ ዘሎ ከኣ ሓዱሽ ኣይኮነን። በቲ ክሰርሖ ልዕሊ እዚ ሰሪሑ እንዳሰርሐ እዩ መጺኡ። ስለ ዝኾነ ከኣኒ ናይቲ ማእቶታዊ ስራሓት ኣብ ንጡፍ ስለ ዝጸንሐ ነዚ ዝመጽእ ስራሕ ኣብዚ ከኣኒ ክጽጉሞን ከብሎን ስለ ዘይከኣለ ከም ሓደ ኣሃዱ እምበር ከም ካልእ ብዙሓት ኣሃዱ ከም ዘለውን ኮይኑ ኣይስማዓናን። ሕና ዲብ እሊ ሽቁል እሊ ኩሊና፣ ያኒ፣ ዎሮ ሽቁል ሰበቱ ህቶም ለሐዘወ ምኒና ለህንጻ ሕና ነአተሙማ እግሎም፣ ወሕና ለሐዜናሃ ምነ ጀህት ለናዮም ህቶም ለአተሙማ እግልና። ዲብ እሊ ብዙሕ ለክላፍ ለወደ ዲብና አለቡን፣ እግል ተዕሚር ወብና ሰበቱ፣ እግለ ደውለት ሰበቱ ሐቴ ጀህት ወሐቴ፣ ያኒ፣ መታክል እቱ ሰበት እንሸቄ ህሌና፣ ክሊና ምስል ንትፋሀም፣ ምስልና ህቶማ ለሔሰው ቱ ማለት እተ መፋሀመት ለተረደው ምኒና ወለዓልቶም ግን ይበለ ቀድር ኣነ። ብዛዕባ ኣሃዱታት ተመጺኻ እሞ ዳርጋ ቃላት እዩ ክሓጽረና። ምኽንያቱ ኣዝዩ ኣዝዩ ናይ ሓደ ዓቢ ባህሊ ናይ ስራሕ ልምዲ ዘለዎም ጸኒሖም። ምኽንያቱ ናተይ ወይ ሓላፍነት ተሸኪምዎም ተሰሚዕዎም ዝሰርሑ ሰባት እዩ ማለት እዩ። ካብ ተዓዘብናዮ ዝተፈላለያ ኣሃዱታት እንደ ምሳና ጸኒሐን ክንርኢ እንከለና ኣዝየን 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 ልዕሊ ትጽቢትና ኮይኑ ጸኒሕና ማለት እዩ። ምኽንያቱ ኣዝየን በቃ ነቲ ስራሕሲ እስኻ በቲ ዝበልካዮ እንደይኮንካሲ ልዕሌኻ ሓሊፎም እዮም ዝሰርሑ ነቲ ስራሕ ዝጸንሑኻ ማለት እዩ። ምስኦም እዚ ክብለካ ኣይክእልን። ምኽንያቱ፣ ብናይ ሕክምና ክጅምረልካ ዓበይቲ ገዳይም ኣያታትና ሓካይም እዮም ዘለዉ። መፂኦም ዜሮም ርኢና። ዝኾነ ምዝንጋዓት ክገብሩ ከለዉ ኣብ ምዝንጋዓቶም ኣይፈልዩናን እዮም። ከም ሓንቲ ኣሃዱ ዝኾነ ነገራት ዝተገብረት ነገር እሶም ዝገበርዋ ምሶም እዮም ዝመቕሉና ዝኾነ ነገር ማለት እዩ። ከም ሰብ ዓመት ጌርና ዝኾነ ነገር ምስና ህንፃ እውን ስጋብ ዘለና ዓለት እውን ኣያናዩ ሳልሳይ ብርጌድ ኣያናይት እንዳ ህንፃ ኣይትፈልዩና፣ ኣይትፈልዩና፣ ኣይትፈልዩና። ብዘይ ቀልዓለም ኣብዚ ውሽጢ ዓመት ሓንቲ መዓልቲ ምስ ክኢላታት ይኹን ምስቶም ሞያውያን ይኹን ምስ ሓደ ይኹን ስጋብ ዝተዛረብናዮ ጉዳይ የለን። ኩሉ መንፈስ ብሓጎስን እንዳሰሓቕና ኮን እንዳልና ከዓ እንታይ ሽም ንገብር ጉዳይ እንደገበርና ንሕና ንፅውዖም፣ ንሶም ጉዳይ ትግበሩ ፅውዖና፣ ከምዚ ኢልና ተሓዋዊስና ኢና፣ ብሕጉስ መንፈስ ኢና ነዚ ስራሕ ንዓሞ ዘለና። ስጋብ ሕጂ ዘጋጠመና ነገር የለን ብወገነይ ማለት እዩ። እዚ ዓመት ዝገበርክዎ ኣነ መራሕ ወጠን እየ፣ ብዛ ስራሕ ተሳታፋይ እየ። ስጋብ ሕጂ ዝኾነ ነገር ኣብዚኣ ዝተረኣየት ጉዳይ የለን። ኩነታት ኣየር ናይዚ ከባቢ ንኸምዚ ዓይነት ስራሕ ዕድል ዝህብ እኳ እንተዘይኮነ፣ እዞም ኣባላት ግን ኣንጻር ባህሪ እናተቓለሱ ንኹሉ ሃሩርን ጸቕጥን ተጻዊሮም ነዚ ወተሃደራዊ ሆስፒታል ንምዝዛም ኣብ ምርብራብ ይርከቡ። ምስ ባህሪ ተሳኒኻ ምኻድ ጥበብ ምዃኑ ዝተረድኡ ኣዘዝቲ ናይዚ ኣሃዱ እውን ናይ ስራሕ ሰዓታቶም ምስቲ ኩነታት ኣየር ብምስናዮም ንዕማማቶም ብኣድማዕነት ከሳልጡ ኣኽኢልዎም ይርከብ። ንሕና፣ ልክዕ፣ እዚ ሙቐት ዋላ እንተሃለወ ንሕና ተበጊስናሉ ስለ ዝመፀና ነዚ ስራሕ እዚ ዘሸግረና ወይ ዘብለና ነገር የብሉን። በብሰዓቱ ንሰርሕ ኢና። እቲ ሰዓታት ካብ ሰዓት 5:30 ክሳብ 9:30፣ ኣብቲ ናይ ምሸት እውን ካብ 3:30 ክሳብ 6:30 ንሰርሕ ኢና። ሕጂ ንስራሕ እንድሕር ተበጊስካ ሙቐት፣ ሃሩር ከምዚ ኮይኑ ኣይትብልን ኢኻ። ምኽንያቱ ኣፅኒሖምልና እዮም። ሃየ ሕድሪ ስለ ዝበሉና ንሕና ፀሓይን ሃሩርን ከምዚ ኢልና ንሕና ነቲ ግዜ ንክጓናፀፈሉ ወይ ከዓ እናባኽረሉ ነገር የለን። ተበጊስና ስለ ዝተበገስና ከዓ ንሕና ኣብ ፀሓይ ይኹን ኣብ ሃሩር ይኹን ኣብ ካልእ ይኹን ነቲ ናይ ካልእ፣ ነቲ ዝጎደለ ዕማማትን፣ ካልእን ክንዓምም ስለ ዝመፀና፣ ብዙሕ ኣይፀግመናን እዩ ክብል ዝኽእል። እቲ ኣበጋግሳና ሕጂ ልክዕ ሰዓት 5 ካብ ገዛ 5 ብገስ እሞ ልክዕ ኣብዚኣ 5:30 ናይ ወጋሕታ ንጅምር ማለት እዩ። ክሳብ 9፣ እዛ ሕጂ ዝረኣኻ 9:30 ከዓ ነፈድሶ ማለት እዩ። እቲ ፀሓይ ከይጀመረ ዋላ ኣብቲ ፀሓይ እውን ፀሓይ እንድሕር ጀሚሩ እውን ውፅኢት የብሉን። ከድምዑ እውን ኣይክእሉን እዮም። ነዚ ኣብ ግምት የእቲና ንግሆ 5:30 ጀሚርካ ክሳብ 9:30 ይውድኡ ማለት እዩ። ምሸት ከዓ ልክዕ 3 ይኣትዉ፣ 3:30 ጀሚሮም 6:30 ይውድኡ ማለት እዩ። ብኸምዚ ምስቲ ክሊማ ዝኸይድ ዝሳነ መንገዲ ኢና እቲ መደብ ኣውፂና ኣሎ ማለት እዩ። ብክልተ መገዲ ኢና ንኸይድ። ክልተ መገዲ ክብለካ ከለኹ ስራሕ ሰዓታት ኣሎ። ሰዓታት ናይ ስራሕ ከዓኒ ኣብቲ ግዜ ደሓን ዝኾነሉ ኩነታት ኣየር እቲ 8 ሰዓት ግቡእ ንሰርሖ ማለት እዩ። እንድሕር ደኣ እቲ ፀሓይ ብርትዕ ክብል ከሎ ምስቲ ወቕቲ ከዓኒ እንታይ ንገብር? ካብቲ ናይ ምሸት፣ ካብቲ ናይ ንግሆ ናይ 1 ሰዓት ቀኒስና ናብ 7 ሰዓት እንዳውረድና ኢና ንኸይድ። እቲ ኩነታት ኣየር ክትሪኦ ከለኻ ክልተ ዓይነት ኩነታት ኣየር ኣለዎ። ኣብ ሓደ ግዜ ቁሩብ ዝሕል ይብል እዩ። ብዙሕ እኳ እንተዘይኮነ ብመጠኑ እዩ ዝሕል። ግን እቲ ዝበዝሐ፣ እቲ ዝኸፍአ፣ ዝበዝሐ ግዜ ዝወስደልካ ሃሩር እዩ። ነዚ ሃሩር እዚ ግን ዋላ ሓንቲ ንሕና ሃሩር ኮይኑኒ ካልእ፣ ካልእ፣ ካልእ ዝበሃል ነገር የለን። እቲ ስራሕ ጽቡቕ እዩ ዝኸይድ ዘሎ። እሱ ጥራሕ ዘይኮነ፣ ኣብዚ ስራሕ እዚ ጥራሕ ዘይኮነስ፣ ኩሉ ብክልቲኡ ኢና ንሰርሕ። ወታደራዊ ዕማምና ኣለና፣ እቲ ማእቶታዊ ዕማምና ኸኣ ኣለና። ነዚ ማእቶትን ነቲ ስራሕን ክልቲኡ እንዳዘመንና ኢና ንኸይድ። ሓያል ክሊማ እዩ ዘሎ ኣብዚ። ኩሉ ግዜ እቲ ክሊማ ንሪኦ ከለና ካብ ወርሒ 4 ወይ 5፣ 6፣ 7፣ 8 ሓያል ክሊማ እዩ ዘሎ። እቶም ኣባላት ግን ብግቡእ ተጻዊሮሞ እዮም። ምንታይ ኣብዚ ክትሰርሕ ኣሸጋሪ እዩ። ግን ልዕሊ ኩሉ ስራሕ ስለ ዝኾነ ቀዳምነት ስራሕ ስለ ንህብ ሓያል ተጻዋርነት እዩ ዘለና። ኣኑ ካብ ሰዓት 7 ትሪኦም ከለኻ ሕጂ ሓያል እዩ። ሕጂ ምስዚ ህልው ኩነታት ዘለና ሲ ህቦብላ፣ ፀሓይ፣ ካሊእ ማእለያ የብሉን። ስለዚ መጀመርያ እቲ ግቡእ ስራሕ ስለ ዝኾነ እቲ ስራሕ ቀዳምነት ሂብና ኣብ ምፅዋር ኢና ንርከብ። ምንታይ ቀዳምነት ኩሉ ግዜ መስዋእቲ ንስራሕ ትከፍል። ስለዚ ኣብ ክሊማ ኩነታት ናይ ኣየር ንርኢ እንከለና ሓያል መስዋእቲ እዩ ዘለና። እቲ መስዋእቲ ካብ ግቡእ ኢና ንከፍሎ። ምንታይ ቀዳምነት ስራሕ ስለ ንህብ ማለት እዩ። ስለዚ ኣባላትና ሓያል ተጻዋርነት ኣለዎም። ብከምዚ ምሽ ክትሰርሓሉ ክትንቀሳቐሰሉ ኣሸጋሪ እዩ። ሰብ ጉዮ ነጸላ፣ ሰብ ናይ ሕድሪ ሽዳ፣ ሸዓ ፈሊጥናዮ ዝዓለም ገዳ። ፈጢርና መንገዲ ክንፈጥር ዓለምና፣ ነብስኻ ምርሳዕ ምእንቲ ዕላማ። ለነኣይሽ ጂል ግሪ አላ እትሊ ደዋይሕ እሊ ለመጽአውና፣ ለአኑ እግልና እንደ መስለው፣ አው እግላ እግሎም ለጸንሐ፣ አው እግላ ጸሓይ እንደ ለምደው፣ ለአኑ ሽቁል እግል ትርኢ ህሌከ፣ ለሽቁል ኖሱ ትልል ተሃጋ አላ። እብ ዝያደት ናይ ሰነት ዋይዳ መሌና፣ አክል ሕድ 8 ሰዓት ክመ ዲባ ናያ ለእርድ ብሩድ ዲብል እንሸቁ፣ ዴሽና ክምሰል ሸቀ ሀላ። ወእሊ ደዋይሕ እሊ ህኒ ምመስል በዲር መዓለት እለ አካን እለ፣ የምክን ካይዱ ምን ገብእ እተ አምሩ ትቀድር ሕነ የናይብ። ለእኑ ዲብ ለሐይሰት ዮም ዐድ ገብአት አው መዲነት ማስለት ህሌት፣ ለእኑ ለአካነ ሕክምና ለእግል ኢበል እቀድር። ሓቂ ዘረባ ደሓን እዩ። መጀመርታ ክትመጽእ ከለኻ ክኸብደካ ይኽእል እዩ። ሕጂ ምስ ግዜ ኸኣ ደይለማመድ ነገር የለን፣ ምሽ? ኣብቲ ሕማቕ ግዜ ከማንሲ ኣቦታትና ነቲ ሽግር በዲሆምዎም። ንሕና ኸኣ ኣብዛ ሰዓት እዚኣስ ተኹሲ የለ፣ ኲናት የለ፣ ወላ ሓንቲ ይረኣናን። ኮፍ ኢልካ ህንጻ ምህናጽ ቀሊል ስራሕ እዩ። ሕጂ ምስቶም ኣብኡ ዘለዉ ሓለፍትኻን ተራ ከማኻ ሰባት ምስምማዕ ጥራይ ብጠባይ እምበር ከቢድ ኣይኮነን። ሓቂ ዘረባ ግን ሓንቲ ኩነታት ኣየር ክትብድሃካ ትኽእል እያ። ማስ ገሊኻ ኣብ ከበሳ ዝዓበኻ፣ ገሊኻ መታሕት ገለ ትከብደካ ትኽእል እያ። ደሓን ከኣ እሱ ደይብዳህ የለን። ሕጂ እኮ ዳርጋ ለሚድና ኢና ሓቂ ዘረባ እምበር፣ ምሽ ከምዚ ዝብልዎ ከኣስ ሃገር ካብ ምምጻእስ ምዕቃባ ኢሎሞ እንድዮም እቶም ዓበይቲ። ብጣዕሚ እዚ ወለዶ እዚ ከኣ ናይቲ ዝሓለፈ ኣያታቱ ኣቦታት ዝሓለፎ ሽግር ነዚኣ ሃገር እዚኣ ከምጽኡስ ብዙሕ መስዋእቲ ደም ፈሲሱ እዩ ሓቂ ዘረባ። ሕጂ ከኣ እዞም ዘለና ወለዶስ ከመይ ጌርና ንዕቅባ? ናባና እዩ እቲ ልምዓት፣ እቲ ህንጻ ኣባና ካብ ኮነ ኣብ ዝባና ስለ ዘሎ ከመይ ጌርና ባዕልና እቲ ግዜ ኣና ዓቂብና ከመይ ጌርና ንብድሆ ከኣ ናባና ገዲፎም ኣለዉ ማለት እዩ። ዋላ ሰዓት 1 ቀትሪ ተበገስ ኢልካ ናይ ግድን ተበግሶ ሰብ ሽቶ ሃሪሙ ጥራይ ዝኸይድ፣ ሰሪሑ እዩ ዝኸይድ፣ ሃኒጹ እዩ ዝኸይድ፣ ተኣዘዞ ነገር ገይሩ እዩ ዝኸይድ። ግን ከም ሰብ ኣብቲ ዝሓለፈ ወርሓት፣ ኣብ ወርሒ 1፣ ወርሒ 2፣ ወርሒ 3 ስጋብ እዚ ወርሒ 7 ዘሎ ከባቢ ጽቡቕ ዝኾነ ክሊማ እዩ። ሕጂ ግን ከምዚ ንፈልጦ ማለት እዩ፣ ወርሒ 7፣ 8፣ 9 ስጋብ ወርሒ 10 ከባቢ ዝኣቱ እቲ ክሊማ ክልተ ክረምቲ ስለ ዝኾነ፣ እዚ ካብ ወርሒ 10 እዩ ማይ ዝመጽእ ኣብዚ። ኣብዚ ቁሩብ ጸሓይ ከም ንሪኦ ዘለና ተሪር እዩ ማለት እዩ። ተሪር እዩ፣ ግን ንሕና እንታይ ኢና ጌርና ለውጢ ምጽና ማለት እዩ። እቲ ለውጢ ዘምጻእናዮ ሰዓት 3:00 እዚኣ ንጅምር ኔርና ናይ ምሸት። ሰዓት 3 ስጋብ ሰዓት 6 ኢና ንሰርሕ ኔርና። ሕጂ ግን እንታይ ንገብር ኣለና? መጺና ኣብዚ 3:30 ንጅምር። ስጋብ 6:30 ከኣ ንቕጽል። እቲ ሰዓታት እቲ መደብ ናይ ኣብ ዝሑል ቦታን ኣብ ውዑይ ቦታን ሰዓትና ዝበሃል እተን 7 ሰዓት ዝበሃላ ስጋብ ሕጂ ኣይነቋርጸን። ሕጂ ኣብ ምሸት ናይ ሰዓት 6:30 ገጽና ንኸይድ ማለት እዩ። ንግሆ ኸኣ ኣብዚኣ ሰዓት 5:30 ንመጽእ፣ ስጋብ ሰዓት 9:30 ከኣ ንሰርሕ። ስጋብ ሰዓት 10 ዝስራሕ ነበረ፣ በዚኣ ፍርቂ ሰዓት ጎዲላ፣ በቲ ኸኣ ፍርቂ ሰዓት ተወሲኻ ማለት እዩ። ሕጂ ብኸምኡ ጌርና ጸገም ዝበሃል ነገር የለን። ምኽንያቱ እቲ ክሊማ ናይዚ ቦታ ከኣ፣ እቲ ሃሩር ከኣ ኣብዚ ስለ ዝጸናሕና ዓመት ንገለን ስለ ዝገበርና ኣብዚ ለሚድና ኢና። ብሓፈሻ እዚ ኩሉ ጻዕቂ ሙቐት ኣሎ፣ ኩሉ ነገር ኣሎ፣ ግን ነዚ በዲሆም ኩላትና በዲህና ብሓፈሻ ነዚ ስርሓት እዚ ደኺመ ከይበሉ ወይ ነዚ ጸቕጢ እዚ ተጻዊሮም ነቲ ዘለዎም ግዜያት ከየሕጸሩ ወይ ከየጉደሉ ክሳዕ እቲ ዘለዎም ብተጻዋርነት ተጻዊርና ኣብዚ ደረጃ ማለት እቲ ዝገበርናዮ ነገራት ኣብ ፍረ ጻማና በጺሑ ክንሪኦ መወዳእትኡ ድማ በዓል ሙሉእ ተስፋ ኢና። ሰራዊት ኤርትራ ብኹለንትንኡ ንህዝቢ ዝተወፈየ ሰራዊት ከም ምዃኑ መጠን፣ ነፍሲ ወከፍ ግዜ ኣብ መዓላኣ ንምውዓል ኣበየ ከባቢታት ናይዛ ሃገር ኩሉ ዘድሊ ትሕተ ቅርጺ ኣብ ምስራሕ ይርከብ። ክፍለ ሰራዊት 29 ሳልሳይ ብርጌድ ከኣ ሰራዊትን ህዝቢ ከባቢታት ሰሜናዊ ቀይሕ ባሕርን ከም ልቡ ዝግልገለሉ ሆስፒታል ሰሪሓ ንምርካብ ረሃጻ ኣብ ምንጥብጣብ ትርከብ። እቲ ሓፈሻዊ ንሰርሖ ዘለና ሕጂ ስራሓት ናይ ሕክምና ኮይኑ፣ እንታይ ዘማልአ እዩ ማለት እዩ፣ ሰፍነግን በቲ ሓደ ሸነኹ ከዓ ብሎኬትን ማለት እዩ። ሕጂ እዚ ሕጂ ሞዴል ማለት እዩ። ከምዚ ዓይነት ስራሕ የለን፣ ኣብ ክልቲኡ ዝተማልአ የለን። ሕጂ እቲ ኣበጋግሳና ሕጂ ብብሎኬት ኮይኑ ኣብቲ ናይ ናሕሲ ከዓ ብሰፍነግ ማለት እዩ። እዚ ሕጂ ንመጀመርያ ግዜ ከም ሞዴል ይሰራሕ ዝተባህለ ብኸምኡ ነዚ ዲዛይን ክንሰርሖ ጀሚርና ማለት እዩ። ውፅኢቱ ከዓ እዚ ንሪኦ ዘለና ማለት እዩ። ኣብዛ ዕማም ብሓፈሻ ከም ዝትሪኦ ብኩሉ ናይቲ ሆስፒታዊ ወይ ከዓ ናይቲ ሜዲካል ዘድሊ ኩሉ ዓይነት ኣሎ ማለት እዩ። ኣብ ባይታ ቀሪቡ ኣብ ስራሕ ኣሎ ሙሉእ ኣገልግሎት ሂቡ ንብሎ፣ እዚ ንሪኦ ዘለና ኦፒዲን፣ ከምኡ እውን እዚ ንሪኦ ዘለና ዝንህለ ናይ ቀዳሞት ተቐበልቲ ኣጋይሽ ኢልና ነዳልዎ ተሰርሐ። ልዕሊ ማንም ከማን ደስ ዘብል ኣብ ሰብ መፂኡ ብፀሓይን ብሃሩርን መፂኡስ ብሓፂን ሳዕርን ተሰርሐ ህንፃ ኣብዚ ኣካይድና ንብል። ብሓፈሻ ነዚ ክስራሕ ከሎ ልዕሊ እቲ ማንም ከማን ደስ ዘብልን ብዙሕ ሃላኺ፣ መጀመርያ እዚ ትሪኦ ዘለኻ ሓፃ እውን ብዙሕ ሃላኺ እዩ ሓቲትና ክንሰርሕ ከለና። ኣቐዲሙ ቅድሚኡ ብዕንጨት ፈተን ተባሂሉ ብዕንጨት እውን ተፈቲኑ ነይሩ ማለት እዩ። ምስቲ ዘለዎ ርሕቐትን ምስቲ ዘለዎ ግፍሕን ከዓ ውፅኢታዊ ኮይና ኣይረኸብናዮን። በዚ ከዓ ከም ብሓሽ ፈንጥሕዎ ተባሂሉ ነቲ ሰራዊት ዘሎ ከዓ ብልክዕ ከይተሓለለኻ ፈንጢሑ እውን ብሓፂን፣ እዚ ሓፂን ትሪኦ ዘለኻ እዚ እውን ካብ በዓል ጋሕቴላይ ትሕቲ መስመር ነበረ ማይ እንዳኳዓተ እዩ ነዚ ኩሉ ሓፂን ኣምፂኡ። ሓመድን ክስታይን ዝበልዖ ዝነበረ ኣብ መዓላ ከም ጥዑይ ንብረት ገርና ከዓ ልክዕ ከምዚ ገርና ሰሪሕናዮ ማለት እዩ። ካብኡ ብምቕፃል ኤክስሬይ ዝበሃል ሰሪሕና ኣለና። ኤክስሬይ እንተሓመቐ ልዕሊ 85 ሚእታዊት እየ ዝብሎ በፂሕና ኢና ንብሎ። እሱ ከዓ ኩሉ ማቴኔላኡ ክንግሉ ተገይሩሉ ማዕፆ ጥራሕ ዝተረፎ OR እቲ ቀዳማይ ዘሎ ኸኣ ልክዕ ኣብ ማዕጾ ጥራሕ ዝተረፎ ተወዲኡ ልዕሊ 80 ፐርሰንት ተሸፊኑሎም ኣለና ማለት እዩ። ከምኡ እውን እቲ ሓሳብ ዘሎ ክሽነ ብምሉእን ናይ ኣባላት ገዛውትን ከምኡ እውን ናይ ወርድታት ክስራሕ ኢልና እውን ብስእሊ መፅዩ፣ ግን ስጋዕ ሕጂ ንፅበዮ ዘለና እቲ ማተርያል ዘይመፀ ንፅበዮ ዘለና እምበር ብዘይቀልዓለም ፅቡቕ ንዋሳእ ንኸይድ ከም ዘለና ነዚ ይመስል እቲ ስራሕና ከብለኩም። ከምኡ እውን ከም ጀነተር ዓባይ ናይ ጀነተር ትመስል ስራሕ እውን ከም ዝሰራሕና ክብርህ ፈቱ ማለት እዩ። እዚ ስራሕ እዚ ከዓ ብዙሕ ሓቂ ቀሊል ስራሕ ኣይኮነን። ብዙሕ ጉልበት መንእሰይ ፈሲስዎ እዩ። ውፅኢት ናቱ ከዓ እዚ ተሰሪሑ ዘሎ ህንፃታትን ብዙሕ ዓይነት ስራሕ ኣሎ። እዚ ሕክምናታት ትሪእዎ ዘለኹም ካብ ወተሃደራት ሓሊፉ ናይዚ ግንባር እውን ክሳብ ኣብዚ ከባቢ ዘሎ ሲቪል ይሕከምሉ ኣለዉ ማለት እዩ። ብዙሕ ጥቕምስ ኣለዎ። ልክዕ ኣብቲ ናይ ዕድመ ኣሎ በብንተኣሽሙ ጸኒሕና እዩ። ኣረኪቦምና እዮም። ኣረኪቦምና እዮም። ስለ ዘረከቡና ንሕና ከዓ ልክዕ ካብ ካልኣይ ዙርያ ጀሚርካ፣ ቀዳማይ ዙርያ ጀሚርካ እስካብ 36 ዙርያ ኣሎ። እቲ ህንፃ ዝበሃል ከዓ ስለ ዝጸንሐና፣ ስለ ዘረከቡና፣ እቲ ሕድሪ እውን ንሕና ክነፍርሶ ስለ ዘይንኽእል፣ መሊስና ስለ ነበርኾ፣ ልክዕ እቲ ሰረት ስለ ዝጸንሖም በቲ ሰረት ተበጊሶ እዮም ዝኸዱ። ኣነ ከምዚ ኮይነ እየ፣ ኣነ ከምዚ ኮይነ እየ ዝበለ። እቲ ሞያ እውን፣ እዚ ሕጂ መንእሰይ እቲ ሞያ እንዳበረኸ፣ እንዳቐሰመ ስለ ዝቐስም፣ እቲ ዝጎደለ ክምልእ ጥራሕ ስለ ዝኽእል፣ እዚ እዩ እቲ ስራሕ ዝኽእል። ሕጂ ኣብቲ ስራሕ ናይቲ ኣበጋግሳ ኣባላት ነናቱ ሰብ ክተትሕዞ ከለኻ ብኮ ኣይጸንሓካን እዩ፣ ጎደሎ ኣይጸንሓካን እዩ። እቲ ተበጋስነት ኣሎ። ንሱ እንተዘይብገስ፣ ንሱ እንተዘይረአ፣ ኣብቲ ስራሕ እውን ብዙሕ እንተዘይሳተፍ፣ ስለ ዝሳተፍ ስለ ዘሎ፣ እዚ ስራሕ እዚ ከምዚ ትርእይዎ ዘለኹም ኣብ ከምዚ ኣይምበጽሐን ማለት እዩ። ናይ ኩሉ ተሳታፍነትስ፣ እቲ ዝዓዘዘ ወይ ከዓ ናይ ኣባላትና ከዓ ኣብ ጽቡቅ ኩነታት ስለ ዘሎ፣ ተበገስ ካይበልካዮ ዝብገስ ሰብ እዩ ዘሎ። ብዛይ ምግናን እየ ዝብለካ ዘለኹ፣ ኣብኡ ስለ ዘለኹ ኣነ። ሰና ላንድ ፈዳቤ። አንታቴ ክሻኖ፣ ኩሲመሎዋዬ፣ ሰና ላንድ ፈዳቤ፣ አሶመ ሰነዋ፣ ለጋሳሰ ሰና ክሸመ ሰበታሲ፣ ኦክሲሞዋዬ፣ አንታቴ መኩሉ ደማቡ፣ አይኒዬ ቡክስናን ሰና፣ ተብሎ ኮይንኬ፣ ናቡ ሰና ላ አንድ ፈዳቤ። ኦሶመ ሰነዋ፣ ሰዓት ያልና፣ ፋንኬ አለን ኮመላነ። ኣባላት ናይዛ ብርጌድ ጾታን ዕድመን ከይፈለዩ ብዝለዓለ ሞራልን ውህደትን እዮም ግቡኦም ኣብ ምግባር ዝርከቡ። ኣብ ንሓድሕዶም ብዘለዎም ውህደት ከኣ ብፍቕርን ስኒትን ዕማማቶም ብግቡእ የሰላስሉ። ልክዕ ናይቶም፣ እቶም ሓደሽቲ ኣለዉ፣ እቶም ማእከሎት ኣለዉ፣ እቶም ገዳይም ከኣ ኣለዉ። ልክዕ እቲ ዓቢ እንድሕር ደኣ ሰረት ኣትሒዝካ ጸኒሑ፣ እቲ ማእከላይ ልክዕ ናቶም ሰረት ሒዙ እዩ ዝመጽእ። እዚኦም ሕጂ ሓፈሻዊ እተን ኣብቲ ማእቶታዊ ስራሕ ወይ ሓደ ባህሊ ሒዞም ጸኒሖም እዮም መጺኦም። ነቲ ስራሕ ሲ ሓድሽ ኣይኮኑን ማለት እዩ። ብኸምኡ ተኾስኪሶም ዓብዮም ስለ ዝመጹ፣ ልክዕ ነቲ ስራሕ ከኣ መቐጸልታ እዮም ይቕጽልዎ እዮም ዘለዉ። ኣዝዩ ዝነኣድ፣ ኣዝዩ ጽቡቕ እዩ ዘሎ ማለት እዩ። ኩሉ ካብ ዓቢኡ ጀሚሩ ክሳብ እቲ ንእሽተይ ወለዶ ዘሎ ብማዕረ እዩ ዝሳተፍ። ኩሎም ኣዘዝቲ ብራጊድና፣ ኣዘዝቲ ቦጦሎኒታት፣ ኣዘዝቲ ሓይልታት ኩሎም ኣብዚ ቦታ ብማዕረ እዮም ዝሳተፉ። እቶም ሓደሽቲ እውን 34፣ 36፣ 34 ዙርያታት ኣለዉና። ንሕና ከኣኒ ምስቶም ዓበይቲ ኮይንና ብሙሉእ ብሓቦ፣ ብተስፋ ንኹሉ ነገር ንስዕሮ ማለት እዩ። ሕጂ እቲ ምውርራስ ዝበሃል ኣሎ እንድዩ፣ እቲ ምውርራስ ዝበሃል ኣሎ። ሰብ ኣብ ሓደ ኣይነብርን፣ ሰብ ኣይነብርን። ኩሉ ግዜ እቶም ዓበይቲ ኣያታትና ዝነበሩ ንዓና ረኪቦምና እዮም ከይዶም። ንሕና ከኣ ነቲ ኣያታትና ዘረከቡና ሕድሪ ስጋብ ሕጂ ከኣ ንዝመጽኣና ወለዶ እንዳረከብና ኢና ንኸይድ ዘለና። ሕጂ፣ መሰረቱ ካብቲ ገዲም ዘይፍለ ኣሰራርሓ፣ ንፈለማ ቁሩብ ሓርጎጽጎጽ ክህሉ እዩ። ምኽንያቱ ሓድሽ ሰብ ኣምጺኻ ክትእትዎ ከለኻ ቁሩብ ክኸብድ ይኽእል እዩ። ምኽንያቱ ስጋብ ዝለምድ ስጋብ ኣብቲ ናትካ መሳርዕ ትእትዎ። ሕጂ ግን ዋላ ሓንቲ ጸገም ዝበሃል ሽግር ዝበሃል ነገር የለን። ከም ኤርትራዊ ሲ፣ ኩሉ ግዜ እቲ ብልሒ ስለ ዘሎ ጸገም ዝበሃል ስጋብ ሕጂ ዘጋጥመና ጉዳይ የለን። ንሕና ከም ገዳይም ኮይና፣ እቶም ኣያታትና ወሲዶምና፣ ንሕና ከኣ እንዳውረስናዮም ንኸይድ ስለ ዘለና ጸገም ዝበሃል ዘጋጠመና ጉዳይ የለን። ኩሉ እቲ ገዲምን ታራን ኩሉ ብሓባር ኣብ ስራሕ ድሉው እዩ። ሕጂ እዚ እቲ ስድራ ቤት እዩ። ከምዚ መበቆል ሓንቲ ገዛ ኣቦን ኣደን ዓበይቲ ኮይኖም ኣብ ትሕቲኦም ካብ ደቆም ዘስርሑ ልክዕ እሱ እዩ ስራሕ። ንሕና ካብኣቶም ኣይንፍለን። ኣብታ ስራሕ እንተ ደኣ መጺኣ ኩላህና ኢና ንሰርሕ። ንሕና ዓቢና ኢና እሞ ንሕና እንታይ ሽሙ ኢና እሞ ኢልካ ካብኦም ትፍለየሉ መገዲ የለን። ንስኻ ክትሰርሕ እንድሕር ሪኦምኻ ንሳቶም ከኣ ማዕሬኻ እዮም ዝሰርሑ። ነቲ ስራሕ ከምዛ ስድራ ቤታዊ ስራሕ ብሓንሳእ ተጠቓሊልና ስለ ንኸይድ ንዓኣቶም ከኣ ኣብ መንጎና ኣቲናዮም ስለ ንኸይድ ዓቢ እንድሕር ኣለካ እኮ ጽቡቕ ኣብ መንጎኻ ትኣትዎ። ክልተ ዓበይቲ ኣትየ ተለይሞኻ ሰለስተ ንኣሽቱ ኣብ መንጎኻ ኣቲኻ ስእልካ ትሰርሕ። ሕጂ ብዛዕባ እዚ ዋላ ሓንቲ ተወሃሂድና ጽቡቕ ስራሕ እዩ ዝስራሕ። ወተሃደራዊ ሆስፒታል ድግድግታ ብዕብየቱን ዝህቦም ኣገልግሎታትን ተወዳዳሪ ንምግባሩ ዝተታሕዘ መደብ ብጽቡቕ ይሰላሰል ምህላዉ እዩ ዝግምገም። ብዘይካቲ ከም መደብ ተታሒዙ ዘሎ ተወሳኺ ዕማም፣ ዝበዝሕ ሚእታዊት ናይቲ ፕሮጀክት ብስሉጥ ተዓሚሙ እኳ እንተሃለወ፣ እዚ ካብ ዝጅመር ካልኣይ ዓመቱ ኣቑጺሩ ዘሎ ፕሮጀክት ወተሃደራዊ ሕክምና ምሉእ ብምሉእ ኣብ ዝዛዘመሉ፣ ኩሉ ጠለባት ሕክምና ዘማልእ ዓቢ ሆስፒታል ክኸውን እዩ። ኣብዚ ዕማም ንዝተሳተፋ ኣሃዱታትን ክፍሊ ህንጻን እዚ ተወርዋሪ፣ ከምኡ እውን ኣባላት ወተሃደራዊ ሆስፒታል ድግድግታ ንዘርኣይዎን ዘርእይዎ ዘለውን ምውህሃድ፣ ነቲ ዕማም ተወሳኺ ነዳዲ ኮይኑ የሰጉሞ ምህላዉ ይግምገም። ሓበን ይስማዓና። ኣነ ሓበን እዩ፣ ኣነ ሕድሪ እዩ። እንቋዕ ኤርትራዊ ኮንኩ ኢኻ ክትብል ትኽእል። ካብዚ ዝዓቢ ሓበን ወይ ካብዚ ዝዓቢ ተኣሽሙ ነገር የለን። እንቋዕ ኤርትራዊ ኮንኩ ትብል ዘለኻ ስለምንታይ እንተልካ፣ ህዝቢ ብዚ እዩ ዝሕከም። ብማያጣል ይምጻእ፣ ብጋሕቴላ ይምጻእ፣ ብተፈላለዩ ነገር። ሕክምና ኣብዚ መድሃኒት የብልናን ኢሉ ዝምለስ ሰብ የለን። ኣብዚ ከምዚ ጎደሎ ኣለና ኢሉ ዝምለስ ነገር የለን። እሞ ንህዝቢ ኸኣ፣ እሞ ኸኣ እዚ ሕክምና እዚ ንሕና እኳ ካብ ተፈላለየ መጺና ኣብዚ ክነጽልሎ ዘለና፣ ንዓና ኢና ንሰርሕ ዘለና እኳ፣ ንማንም ሰብ ኣይኮነን። ንዓና ንህዝብናን ክንሰርሕ ኮልና እዚ ሓበን እዩ ዝስማዓና ንዓና። እዚ ሕክምና እዚ ኣብዚ ሰብ ኣጽሊሉ ከሎ፣ ኣብዚ ዝሰርሑ ዝነበሩ፣ ናይ ካልእ፣ ናይ ዝተወረወረ ሓይሊ ይኹን፣ ናይ ካልእ ይኹን፣ ዝሰርሑ ዝነበሩ ተመሊሶም ኣብዚ ኣጽሊሎም፣ ኣብዚ ተሓኪሞም፣ ኣብዚ ተፈዊሶም እዮም ዝኸዱ ዘለዉ። ካብዚ ዝዓቢ ጸጋ የለን። እዚ እዩ ኻቲ ጸጋ። ኣብዚ ከባቢ ዘለናዮ ድግድግታ እዚ፣ ወላ ሓንቲ ነገር ማእለያ ዘይብሉ ህዝቢ ኣብ መጓሰን ኣብ ሕርሻን ዝነብር ኣብዚ ከባቢ እዚ። ኣብዚ ዘይኮነ ካብ ካልእ እውን ይመጹ እዮም። ግን ኣብ ካልእ ገና ከይከድና ግን እዚ ከባቢ ግን ብጣዕሚ መሰሮ እዩ ተፈጢርዎ። መሰሮ። መሰሮ ክብል ከለኹ ገለ ነገር ከጋጥም ይኽእል እዩ። ምኽንያቱ እቲ ህዝቢ ገለ ነገር ሕማም ከጋጥም ይኽእል እዩ። ንሪኦ ስለ ዘለና ካብ ውሽጢ ዓመት ማእለያ ዘይብሉ ህዝቢ እዩ ዝሕከም፣ ኣብዚ ዝሕከም። ዋላ እቲ ህዝቢ እውን ብጣዕሚ እዩ ዘመስግን ማለት እዩ። ህዝብኻ ከምዚ ኢሉ ክሕከም ከሎ፣ እስኻ ከኣ እቲ ፍረ ጻማኻ ዝረሃጽካሉ ህዝብኻ ክጥቀመሉ ከሎ፣ ብጣዕሚ እዩ ስምዒት ዝወርደካ፣ ፍስሃ ዝወርደካ ኣብ ነብስኻ ማለት እዩ። ምኽንያቱ ንሕናስ ነዛ ህዝብን ነዚ መሬትን ኢና ንቃለስ ዘለና። ነዛ መሬትና ንህዝብና ኢና ንቃለስ ዘለና። ከምዚ ትካል እዚ ክትተክል ከለኻ ብጣዕሚ እሞ ብዝዓበየ ህዝብኻ ዝጥቀመሉ፣ መሰሮ ንህዝብኻ ዝፈጥር፣ ንዓኻ እውን መሰሮ ዝፈጥረልካ፣ ብጣዕሚ ሓጎሰይስ ወሰን የብሎን ማለት እዩ። እዚ ክሰርሕ ኣነ ብጣዕሚ ካብቲ ዝሰራሕክዎ ካልእ ክቕጽሎ ዝጸናሕኩ ኣብዚ ዝሰራሕክዎ ብጣዕሚ መሰሮ ፈጢሩለይ ኣብ ህይወተይ ማለት እዩ። ሕጂስ ክገልጾ ኣይክእልን። ኣብዚ ከም ዝብለካ ዝጸናሕኩ ዝተፈላለየ ኣህዱታት ሓለፍትን ናይቲ ኣህዱታትን ምሳና ልክዕ ከም ሓደ ኣካል፣ ሓደ ስምረት፣ ብሓደ ማህረምቲ፣ ብሓደ ህርመት ንኸይድ ከም ምህላውና፣ ነዚኦም ከይተሓለሉ ክንደይ ዓበይቲ ኣያታትናን ኣቦታትናን ከምኡ እውን መዛኑናን ንኣሽቱን ከም ሓደ ኣካል ኮይና ብምኻድና ነዚ ህዝቢ እዚ እንቋዕ እባ ነዚ ህዝቢ እዚ እንቋዕ ናትና ኣይኮነ እንዳበልኩ ኣነ ክዛረብ ዝደሊ። ከምኡ እውን ኣለዉ ሓለፍትና ዝበሃሉ፣ ከምኡ እውን ኣብዚ ክንደይ ዓበይቲ ዶክተራትን ክንደይ ፈላጣትን ኣብዚ ብኣካል ንሕና ካብ ዝጥቕም ትሕቲኦም ጽላሎም ኮይና እንዳሰራሕና ኣብኡ እንደድልየና እንዳተረኣና ክንከይድ ከለና ንዓይ ብጣዕሚ ዘሎ ስምረትን ሓድነትን ይመልኣልና። ዝጓሮቶ ኣባይ ሓጺነ መጺኑ ሽሾ ሰራዊቱ መሬት ዝኸደኑ ተሰትዮም ክተርፉ ከምቲ ማይ ኣብ ሑጻ ሰማይ ክንብትኖም ከምቲ ሓሰር ድርቋ ስንቅና ዕጥቅና ክብርታትና መርሖ ንውሕድ ቁጽርና ዕጽፍታት ዘርባሖ ውሑስ እዩ ስንቅና። ዝኸበርኩም ተዓዘብትና፣ ካብዚ ቀጺሉ ተዳልዩ ዘሎ ትሕዝቶ፣ ኣብ እዚ ምዕራብ ንዝካየድ ዘሎ ትምህርቲ ምቁጽጻር ዓቕሚ ሰብን ኣገባብ ኣመሃህራን ዝምልከት እዩ ክኸውን። ምሳና ሓቢርኩም ጽንሑ። ኣብ ሰራዊት ኤርትራ ንኹለንትናዊ ብቕዓት ዝሕግዝ ቀጻሊ ዝኾነ ኣካዳምያውን ሞያውን ትምህርቲ፣ ወተሃደራዊ ታዕሊም፣ ንህንጸት ዘቀላጥፍ ማእቶት፣ ከምኡ ድማ ንጥፈታት ስፖርት ምክያድ ሓድሽ ነገር ኣይኮነን። ሰራዊት ኤርትራ ድማ ኣብ ልክዕ ቦታን ግዜን ኣድላዪ ኣብ ዝኾነ ዕማም ተጸሚዱ እዩ ዝርከብ። ንስነ ኣእምራዊ ሃውክታት ከሳሲ ግዜ ኣይጥፍእን። ምኽንያቱ ወትሩ ብኹሉ መዳይ ድሉው ብምዃን ካብኡ ዝጥለብ ሃገራዊ ግዴታ ንምፍጻም ስለ ዘይእግሞ። ካብዚ መትከል ብምብጋስ እምበኣር፣ ምዕራባዊ እዚ ኣብዚ ሕጂ እዋን ዝተፈላለዩን ኣገደስትን ናይ ስልጠናን ትምህርትን መደባት ኣብ ምስልሳል እዩ ዝርከብ። በቲ ሓደ ታዕሊም፣ በቲ ካልእ ትምህርቲ፣ ኣብ ርእሲ እዚ ህንጸት ኣባይቲ፣ ኩሉ ኣብ ገግዜኡን ከከም ዝተመደበሉን ኣብ ምስልሳል ይርከብ። ሓደ ካብቲ ካብ ኩላተን ክፍላተ ሰራዊት ንዝተዋጽኡ ኣባላት ሓይልታት ምክልኻል ዝወሃብ ዘሎ ትምህርቲ ድማ ኣብ ኣገባብ ኣመሃህራ ዘተኮረ እዩ። ምናልባት እቲ መባእታ ዝበሃል ኣብ በራጊድ ዘለና ክሳብ 4 ወርሕን ፈረቓን ሓደ ኮርስ ይካየድ። እንተተኻኢሉ ኸዓ ምስ መደባት ናይቲ ኣሃዱ ኸዓ ክልተ ግዜ ይካየድ ማለት እዩ። ካልእ እቲ ጂነር ዝበሃል ከዓኒ ኣብቲ ኣሕዳር ቤት ትምህርቲ ናይቲ ክፍለ ሰራዊት እዩ ዝካየድ። እዚ ኸዓ ሻድሻይ፣ ሻውዓይ፣ ሻሙናይ ዘጠቓለለ እዩ። እዚ ኸዓ ኣስታት 6 ወርሒ ሓደ ኮርስ ይወስድ። ታሽዓይ ክፍሊ ካብ ታሽዓይ ክሳብ 12 ክፍሊ ከዓኒ ኣብዚ ናይቲ ግንባር ሰከንደሪ ስኩል ኣብዚ ይካየድ ማለት እዩ። እዚ ዕላማ ብደረጃ ግንባር ዝወፀ መምርሒ ኮይኑ፣ እዚ ግንባር ኣብ ኩለን ኣሃዱታት ዘሎ መስርሕ ምምሃር ምስትምሃርን ፖለቲካዊ ትምህርቲ፣ ቀዳማዊ ትምህርቲ፣ ወታደራዊ ትምህርቲ ብሓደ ምእኩል ዝኾነ ስነ ምህራዊ ኣገባብ በቲ ብልምዲ ዝካየድ ዝነበረ ናብ ብስነ ፍልጠት ባይታ ብምግባር ናብ ኩለን ኣሃዱታት ዘለዉ ኮሚቴ ፖለቲካዊ ትምህርቲ፣ ቀዳማዊ ትምህርቲ ብሓደ ምእኩል ዝኾነ ኣገባብ ኣመሃራ ንምስልጣን ዝዓለመ እዩ እቲ መደብ ስልጠና። ዋላ እኳ እዚ ትምህርቲ ንኣባላት ሰራዊት ሓድሽ እንተዘይኮነ፣ ብዝተጸንዐን ዝተወደበን ኣገባብ ስነ ፍልጠታዊ መንገዲ ንኽሕዝን ኩላተን ኣሃዱታት ደረጅኡ ብዝሓለወ ኣገባብ ዕማመን ዝፍጽማሉ መገዲ ንምፍጣርን እዩ። እዞም ከክፍላተ ሰራዊቶም ብምውካል ኣብዚ መደብ ዝሳተፉ ዘለዉ ኣባላት ግንባር፣ ንዕላማ ናይዚ መደብ ኣብ ግብሪ ንምውዓል ንቐጻሊ ዘስርሖም ሓባራዊ መረዳእታ ሒዞም ትምህርቶም ክዛዝሙ ትጽቢት ይግበር። ስለዚኦም ድማ ነቲ ዝድለ ሸቶ ኣብ ደረቱ ንምብጻሕ ንዝወሃቦም መደባት ብዕቱብ ብምክትታል፣ ብኽትዕ፣ ዘተን መጽናዕትን ዝያዳ ፍልጠት ንኽጭብጡ ዝጽዕሩ ዘለዉ። ቅድሚ ሕጂ ብልምዳዊ እዩ። ንኣብነት ብዛዕባ ኣብዚ ሕጂ ንምሃሮም ዘለና፣ ንኣብነት ውጥን ብኸመይ ተውፅእ፣ ሱፐርቫይዝ ብኸመይ ትገብሮ ንትምህርቲ፣ ገምጋም ብኸመይ ተካይድ ኣብ መወዳእታ ምስ በጻሕኻ፣ ንባዕሉ እቲ ፔዳጎጅን ኣንድራጎጅን ዝበሃሉ ዓውድታት ትምህርቲ፣ ንንኣሽቱ በየን ትምህሮም፣ ንዓበይቲ በየን ትምህሮም፣ ባህርታት ናይ ዓበይትን ናይ ንኣሽቱን ይፈላለይ ምዃኑ፣ ንቆልዑ ደሎ ኣገባብ ኣመሃህራ ምስቲ ንዓበይቲ ኣገባብ ኣመሃህራ ብስነ ፍልጠታዊ መንገዲ እንታይ ዓይነት ኣገባብ ክትክተል ከም ዘለካ ምስ ዓበይቲ፣ ምስ ንኣሽቱ እውን እንታይ ክትክተል ከም ዘለካ ጽፉፍ ሓበሬታ ንቐስም ኣለና ማለት እዩ። ትምህርቲ ብጣዕሚ ጽቡቕ ኣሎ። መምሃራንና እውን ኣዝዮም ንፉዓት መምሃራን እዮም። እዚ ትምህርቲ ንወስዶ ዘለና ንዓበይቲ ከመይ ጌርካ ትምህር ኮይኑ፣ ከምኡ ጥራይ ዘይኮነ ከዓኒ ኣብ ዓበይቲ ዘለካ ትሕትና፣ ኣኽብሮት ከመይ ጌርካ ከም ትምህሮም ዘጠቓለለ እዩ። ብጠቕላላ እቲ ንመሃሮ ዘለና ኮርሳት ኣርባዕተ ኮርስ ኮይኑ፣ ኣገባብ ኣመሃህራ፣ ሱፐርቪዥን፣ ውጥን ምውፃእ፣ ገምጋም ምግባር እዮም እተን ኮርሳት። እዘን ኣርባዕተ ኮርሳት እዚአን ድማ ብሓፈሻ ብጥቕሉል ንትምህርቲ ከመይ ገይሩ እቲ ከይዲ ትምህርቲ ኣብ ዝኾነ ትምህርቲ፣ ፖለቲካዊ ትምህርቲ ይኹን ኣካዳማዊ ትምህርቲ ይኹን ካልእ ዓይነት ትምህርትታት ከመይ ገይሩ መምህር ብዝግባእ መልእኽቱ የሕልፍ፣ ከመይ ገይሩ መምህር ብዝግባእ ይግምግም፣ ወጢኑ ዝገበሮ ተግባራት ኣብ ገምጋም የብፅሕ። ኣነ ንዓይ ኣብ ህይወተይ ክጠቕመኒ ዝኽእል ካብዚ ትምህርቲ ዝሓዝክዎ ማለት እዩ፣ ንዓበይቲ ከመይ ጌርካ ትሕዝ ወይ ብኸመይ ኣገባብ ትቐርቦ፣ ንሶም ዝጸልዎ ነገራት ከ እንታይ እንታይ ክተወግድ ከም ዘለካ ተማሂረ ካብዚ ማለት እዩ። እዚ ትምህርቲ እዚ ኣዝዩ ወሳኒ እዩ። ምኽንያቱ ኣብ ዝሓለፈ ግዜ ብዘልማድ ኢና ንሕና ክንከዶ ጸኒሕና። እቲ ዘልማድ ከኣ ኣብ ገሊኡ ከዐውተና ጸኒሑ ክኸውን ይኽእል እዩ፣ ኣብ ገሊኡ ከኣ ኣይዐወተናን። ንህይወትካ ከዓኒ ኣዝዩ ይጠቕመካ። ዋላ ንደቅኻ ዲኻ ተረድእ፣ ኣሕዋትካ ዲኻ ተረድእ፣ ንካልእ ዲኻ ትጥቀመሉ። ማለት ንሓፈሻዊ ይጠቅም እዩ እዚ ትምህርቲ ሕጂ ንመሃሮ ዘለና ማለት እዩ። ኣብዚ ዓመት እዚ ኣብ ወርሒ 8 ኣብ ዕለት 10 ሓምለ 2025 ቀዳማይ ኮርስ 106 ተምሃሮ ምሂርና፣ ናይ ሓደ ወርሒ ኮርስ ዛዚምና፣ ንኻልኣይ ኮርስ ሕጂ ብሳልሳይ ሰሙን ኣቲና ኣለና ማለት እዩ። ኣብዚ ቤት ትምህርቲ ዝሳተፉ ዘለዉ ኣባላት፣ ገሊኣቶም መንእሰያት፣ ገሊኣቶም ኣብ ማእከላይ ዕድመ ዝርከቡ፣ ገሊኣቶም ድማ ገዳይምን ዓበይትን ኮይኖም፣ ደቂ ኣንስትዮ ኣባላት ሰራዊት እውን ከም ወትሩ ተኻፈልቲ ናይዚ መደብ እየን። ኣብዚ ቅድሚ ቀትርን ድሕሪ ቀትርን ዝወሃብ ዘሎ ትምህርቲ፣ መብዛሕትኦም ተምሃሮ ናይቲ ዓውዲ ተመክሮን ኣፍልጦን ዘለዎም ክኾኑ ከለዉ፣ ኣሳታፍን ተመክሮ ናይ ምልውዋጥ ባይታ ዘጣጥሕን ብምዃኑ፣ እቶም ተመክሮ ዝውሕዶምን ሓደስትን ተመክሮ ንኽቐስሙ ዕድል ዝፈጥር እዩ። ከምዚ ዓይነት ትምህርቲ ወሲደ ኣይፈልጥን እየ። ንመጀመርታይ ግዜ እዩ። ግን ንመጀመርታይ ግዜ ክወስዶ ከለኹ ጽቡቕ እዩ። ምኽንያቱ ኣብዚ ዘለዉ ኣቦታተይን ኣሕዋተይን እዮም። ኣብ መንጎኦም ኮይነ ክመሃር፣ ካብኦም ድማ ብዙሕ ናይ ተመክሮታት፣ ክብሪ፣ ኩሉ ነገር ክመሃር ከለኹ ደስ ይብለኒ። እዞም ኣብዚኣ ዘለዉ ብዕድመ፣ ብተመክሮ፣ ብፍልጠት፣ በተሓሳስባ፣ በረኣያ፣ ብሓላፍነት ዝተፈላለዩ እዮም። ስለዚ ነዞም ሰባት እዚኦም፣ ምክንያቱ ንኸምዚ ዓይነት ፍልልያት ዘለዎ ኣብ ሓደ ዓንኬል ንኽተምፅኦ ኣዝዩ ከቢድ ነገር እዩ። ስለዚ ድሕሪ ዝተወሰነ እዋን ኣብ ሓደ ከም ዝመፁ እውን ርዱእ እዩ። ሕጂ እዞም ተምሃሮ ክንሪኦም ከለና፣ ወላ ደኣ ደረጃ ትምህርቶም ይፈላለ፣ ተመክሮ ዘለዎም ስለ ዝኾኑ፣ ኣብ ሓደ ኮይኖም ንክመሃሩስ ወላ ሓንቲ ዘጸግም ኣይነበረን። ተገዳስነት ከኣ ብዓቢኡ ስለ ዘለዎም ንብምልኦም ኣይሸገረን ማለት እዩ። በቲ ካብቲ ፈተና ዝረኸብዎ ንዕዘቦም ንኽእል ኢና ወይ ክንግምግሞም ንኽእል ኢና። ካልኣይ ከኣ ኣብቲ ክላስ ብዘሎም ተሳትፎ ክንግምግሞም ንኽእል ኢና። ዋላ እኳ ኩሎም ሓደ ዓይነት ክመፁልካ ተዘይከኣሉ፣ ዝበዝሕ ግን ነቲ ትምህርቲ ተረዲእዎ ከም ዘሎ ወይ እውን ናብቲ ዝኸፅል ኣብ ኣሃዶም ምስ ከዱ ከካፍሉሉ ከም ዝኽእሉ ኢና ተረዲእና ዘለና። ተምሃሮ ናይ ብሓቂ ብሉፃት ተምሃሮ እዮም ዘለዉ ኣብዚ። ማለት ናይ ምውዳር መንፈስ ኣሎ። ኩሎም ብተገዳስነት፣ ገዛ ከይዱ ድቅስ የለን፣ ኩሎም እዮም ዘፅንዑ። ኣብዚ መፂና እውን ብጉጅለ ዲና ዲስካስ ገለ ንገብር። ብጣዕሚ ፅቡቅ ሃዋህው እዩ ዘሎ ኣብዚ። ተምሃሮስ ብጣዕሚ ንፉዓት እዮም ዘለዉ። ዝሓሸ ካብዚ ዝበልፅ ትምህርቲ እውን እንተ ደኣ ተረኺቡ፣ ኣብ ውሽጢ ኣሃዱታትና ነቲ ዝካየድ ዘሎ ፖለቲካዊ ትምህርትታት ናብ ዕዉት፣ ኣዝዩ ዕዉት ዝኾነሉ መንገዲ ክመፅእ ይኽእል እዩ ዝብል ትፅቢት ኣለኒ። ብዘይካዚ፣ ኣብ ቤት ትምህርቲ እዚ ምዕራብ መባእታ ናይ ምሕደራን ምቁጽጻርን ዓቕሚ ሰብ ትምህርቲ እውን ካብቶም ዝሰላሰሉ ዘለዉ መደባት እዩ። እቶም ዝበዝሑ መንእሰያት ዝኾኑ ኣባላት ሰራዊት ከካብ ክፍላተ ሰራዊቶም ተዋጺኦም ዝመጹ ኮይኖም፣ ገሊኣቶም ንሓጺር እዋን ኣብቲ ስራሕ ዝጸንሑ፣ ገሊኣቶም ድማ ነዚ ዓውዲ ንፈለማ ግዜ ዝላለይዎ ዘለዉ እዮም። ብሕልፊ ኣብ ሰራዊት ምቁጽጻር ዓቕሚ ሰብ ብኣገዳስነቱ ዓቢ ቦታ ዝሕዝ ብምዃኑ፣ ሚኒስትሪ ምክልኻል ይኹን ግንባራት በብግዜኡ በዚ ዓውዲ እዚ ኣባላቶም ከሰልጥኑ ጸኒሖም እዮም። ኣብ እዚ ምዕራብ ዝሰላሰል ዘሎ ዝተፈላለየ ዓይነታት ትምህርቲ ኸኣ መቐጸልታ ናይቲ ኣባላቱ ብፍልጠትን ሞያን ንምዕባይ ዝገብሮ ሕንጹጽ መደብ ደኣ እምበር ሕጂ ዝፈለመ ኣይኮነን። እዚ ንገብሮ መጽናዕቲ እቶም ዝፈልጡ ነቶም ዘይፈልጡ እንዳተረዳዳእና እንዳተሓጋገዝና ኢና ንኸይድ። ብዝያዳ እቶም መምሃራን እውን እቶም ዘይፈልጡ ዝነበሩ ምስቶም ዝፈልጡ ሓደ ዓይነት መስመር ክንመጽእ ከም ዘለና ለይቲ ምስ መዓልቲ ፍቕሮም ኣብ ሓደ ደረጃ ኣብፂሖምና ኣለዉ። ሓደ ኮይና ኣለና ኢና ንብል። ትምህርቲ ብጣዕሚ ፅቡቕ ኣሎ። እቶም መምሃራን ማራ ንፉዓት፣ ማራ ንፉዓት። ወላ ኣመሃህርኦም ወላ ሓንቲ ንዘይፈልጥ ሰብ ፅቡቕ ገይሮም ዘፍልጥዎ እዮም። ማራ ንፉዓት መምሃራን። እተን ኣዋልድ ኣብ ዘለዋ ከዓ ኩለን ማራ ንፉዓት፣ ተገዲሰን ዝሰርሓ ካባይ ጀሚርካ ማለት እዩ። ኩላትና ንዘይንፈልጦ ንፈልጥ ኣለና። መምሃራና ብጣዕሚ ንፉዓት ግዱሳት እዮም። እቶም ዘይንፈልጥ ምስቶም ዝፈልጡ ማዕረ መፂኦምና ኣለዉ ማለት እዩ። ኣብዚ ቴክኖሎጂ ብዕጽፍጻፍ እናዓብለለ ዝመጻሉ፣ ኣብ ጸጽባሕ ሓድሽ ፍልጠት ዝፍልፍለሉ ዘሎ እዋን፣ ሰራዊት እውን በብግዚኡ ክሕደስን ምስ ግዜን ህሉው ኩነታትን ዝሳነ ፍልጠት ክዓጥቕን ናይ ግድን እዩ። እዚ በቲ ስራሕ ብዝሓለፉን ናይ ነዊሕ ዓመታት ተመክሮ ብዘጥረዩን መምሃራን ዝወሃብ ዘሎ ትምህርቲ፣ ተምሃሮ ኣብቶም ዝወከላኦም ኣሃዱታት ተመሊሶም በቲ ዝቐሰምዎ ፍልጠት ብብቕዓት ምእንቲ ከገልግሉ፣ ብተገዳስነትን ናይ ተወዳዳርነት መንፈስን ብምክትታል ኣብ ምርዳእን ፍልጠት ኣብ ምቕሳምን ቅልጡፋት እዮም። ተምሃሮ ኣብ ጽቡቕ ኩነታት ኣለዉ። ኣብቲ መበገሲ መጀመርያ ታች ዘብሎ እምበር፣ ሕጂ ኣብዚ ሰዓት እዚ ጽቡቕ ኣሎ ማለት እዩ። ሓፈሻ ነቲ ትምህርቲ ተላሚዶሞ፣ ተላቢሶሞ፣ ኣብ ስራሕካ ክሰርሕሉ ዝኽእሉ ደረጃስ ሓደ ኣምር ሒዞም ኣለዉ ማለት እዩ። ካብ ዕለት 18 ወርሒ 8 ጀሚሮም ክሳብ ወርሒ 10 ዕለት 18 ንክልተ ወርሒ ዝቕጽል ትምህርቲ ናይ ምሕደራ ትምህርቲ ይወስዱ ኣለዉ። ኣብቲ ኩነታቶም ከዓ ኣብ ጽቡቕ ኩነታት ኣለዉ። ስጋ ሕጂ ተማሂርናዮ ዘለና ብሓላፍነት፣ ብመዓርግ፣ ብዙርያ ገለ እንድዩ። ኣብ ኩሉ ዋላ ኣብ ቴስት ገለ መለኻ ስጋ ሕጂ ሪዛልት ማራ ጽቡቕ እዩ ዘሎ። ህንጻ ኣብያተ ትምህርቲ እውን ምዕራባዊ እዚ ካብ ዘሰላስሎ ዘሎ መደብ እዩ። ነቲ ኣቐዲሙ ኣብ ስራሕ ዝጸንሐ ህንጻታት ብዝያዳ ንምስፋሕ፣ ኩሉ መሳለጥያታት ትምህርቲ ዘማልአ ተወሳኺ ህንጻ ንኽዛዘም ተቓሪቡ ኣሎ። እዚ ህንጻ እዚ 40,000 ሜትር ስኩዌር እንዲ ተደኪኑ ዘሎ፣ እዚ ብዙሕ ነገራት ዘጠቓለለ ማለት እዩ። ሽዱሽተ ብሎክ፣ ሓሙሽተ ክላስ ዝሓዘ ማለት እዩ። ሓንቲ ብሎክ ከዓኒ 41 ሜትሮ ብ46 ሜትሮ ማለት እዩ። ከማን ሽዱሽተ ብሎካት ኣለዋ። ሽዱሽተ ብሎክ ማለት ከዓ 30 ክላስ ማለት እዩ። ሓንቲ ክላስ ብ50 ናይ ምሓዝ ተኽእሎ ዓቕሚ ኣለዋ። 1,500 ተምሃሮ ክሕዘልና ዝኽእል ገምጋም ኣለና። እሱ እዚ እቲ ብሎካት ኩሉ ተወዲኡ ኣሎ ማለት እዩ። ካልእ ዝተርፈና ሕጂ ናይ ሽቓቕ ናይ መንበሪ ኣብ ንኽመሃሩ ማለት እዩ። ነዚ ከዓኒ ኣብ መስርሕ ቀስ ኢልና ምስ ኩነታት መሳርሒታትን ንብረትን ተራእዩ ክኸይድ እዩ ማለት ክቕጽል እዩ። እዚ ቤት ትምህርቲ እዚ ኣቐዲሙ እንዲ ነይሩ፣ ምናልባት ኣብ ዝቐደመ ማትሪክ እውን ኣሳቲፉ ነይሩ። ብዝለዓለ እውን ከም ኩላህና ንፈልጦ ብዝለዓለ ነጥቢ እዮም ኣምፂኦም ኣብዚ ከይዶም ዘለዉ ተምሃሮ ማለት እዩ። ኣነ እውን ምስኦም ሓደ ተሳታፋይ እየ ነይረ፣ ተምሃራይ 10ይ ክፍሊ እየ ወፂአ ካብዚ። ሕጂ ኸዓ ብደረጃ ዓብዩ ብሰፊሑ ብስፍሓት ተሒዝዎ ዘሎ እቲ መንግስትን እቲ ግንባርን ኣብ ሰራዊት ዓቢ ለውጢ ከምፅእ እዩ ዝብል ግምት ኣለኒ። ምዕራባዊ እዚ ነዚ ህንጻ ብውሽጣዊ ዓቕሙ ዝሃንጾ ዘሎ ብምዃኑ፣ ኣባላት ሰራዊት ክሳብ ክንደይ ሞያ ሰኒቖም ከም ዘለዉ ዘመልክት እዩ። ከምኡ ድማ ትእምርቲ ተበግሶ፣ ተወፋይነት፣ ጻዕርን ርእሰ ምርኮሳን ክውሰድ ዝከኣል ዓቢ ዕማም ምዃኑ ብጋህዲ እዩ ዝረአ። ናይ ሎሚ መደብና ኣብዚ ዛዚምና ኣለና። ክቡራት ተኸታተልቲ መደብ ዋልታ፣ ኣብ ዝመጽእ ብዝተፈለየ ትሕዝቶታት ክሳብ ንራኸብ፣ ሰሰናዩ ንኹልና። ደሓን ቀንዩ።